ሰላም፣ ናብ ዊ ሓበሻ እንቋዕ ብደሓን መጻኹም። ምስ ተዓዘብትናን ነበብትናን ጥብቕ ዝበለ ዝምድና ንኽህልወና ወትሩ ምስ ጻዕርና ኢና። ከም መርኣያ እዚ ድማ ዋጋ 2000 ናቕፋ ዝትመን ምዕሩግ ክዳን ከም መግለጺ ንደገፍኩም ዘለና ምስጋናን ኣኽብሮትን ንሓደ ወይ ንሓንቲ ዕድለኛ ካብ ተዓዘብትና ህያብ ከነበርክት ኢና። ናይዚ ህያብ ዕዉታት ንምዃን ድማ ናይ ዊ ሓበሻ ሰዓብቲ ምዃን ጥራይ እዩ ዘድልየኩም። በቃ፣ ክንድኡ እዩ ቀሊል። ቀሪብናዮም ዘለና ህያባት ዝኾነ ሰብ ክፈትዎም ዝኽእል እዩ። እቲ ዕዉት ወዲ ተባዕታይ እንተ ደኣ ኮይኑ፣ ድሮ ዝተሰርሐ ባድላ ካብ ሚሌንየም ሬዲ ሜድ ባህ ዝበሎ መሪጹ ክወስድ እዩ። እታ ዕውትቲ ጓል ኣንስተይቲ እንተኾይናኸ? ነዚ እውን ድሉዋት ኢና። እታ ዕድለኛ ጓል ኣንስተይቲ እንተ ደኣ ኮይና፣ ካብ ቲቲ ቅዲ ክዳን ሓበሻ ካብ ዝተዳለወ ብሉጽ ኣልባሳት ክትወስድ ክትክእል እያ። እዚ ህያብ ዋላ እኳ ንተዓዘብትናን ሰዓብትናን ዝወሃብ እንተኾነ፣ ኣብቲ ናይ ዩቲዩብ ቻነልና ግን ሰዓብትና ክትኮኑ ኣብ ፌስቡክን ኢንስታግራምን ክትስዕቡና የድሊ። ስለዚ ኣብቲ ናይ ዩቲዩብ ቻነልና ክሳብ ሎሚ ሰዓብትና እንተ ደኣ ዘይኮንኩም፣ ሎሚ ናብ ዩቲዩብ ብምኻድ ኣብቲ ዊ ሓበሻ ዝብል ቻነልና ኣቲኹም ሳብስክራይብ ብምጥዋቕ ሰዓብትና ክትኮኑ የድሊ። ኣብ ፌስቡክን ኢንስታግራም እውን ከምኡ። ዝበዝሑ ተዓዘብትና ካብ ውሽጢ ሃገር ወጻኢ ዝነብሩ ብምዃኖም፣ ምናልባት እቶም ዕዉታት ካብኣቶም እንተ ደኣ ኮይኖም፣ እቲ ዝረኽብዎ ስልማት እንተደለዩ፣ ንኣብ ውሽጢ ሃገር ዝርከብ መቕርቦም ወይ መሓዙቶም ክህብዎም ብርግጽ ይኽእሉ እዮም። እቲ ዕዉት ዕለት 14 መስከረም ክሕረ እዩ፣ ሽዑ ድማ ይንገር። ሰናይ ቅነ፣ ጽቡቕ ዕድል።